ብገዛ ቅልጥሙ እዩ ዘውዲ ደፊን ዝርከብ ዘሎ እግዚኣብሔር ካ ባልኩሉ እዩ እሞ ነዛ ዘውዲ እዚኣ ምስኪንኪያ ወይ ሰላም ተኸታተልቲ ሶል ሜድያ ኣብዘ ዘለኹምሞ ሰላምኩም ይብዛሕ ንሎሚ ኣዝዩ እዋናዊ ዛዕባ መደብ ሒዝና መፂና ኣለና ምክትታልኩም ዕድም ብመጀመርታ ንመዋቲ መንግስተ ሰማያት ከምኡ ከዓ ንስድራ ቤት ፅንዓት ይሃብ ብጣዕሚ ኣዝዩ ደስካሓክሕ ማለት እዩ ሎም ዓንቲ ዘጋጠመ ኣብ ሶሻል ሜድያ ማለት ቲክቶክ ኣነ ተጠቃሚ ናይ ቲክቶክ ኣይኮንኩን ግን ኣብ ዝተፈላለየ ዩቲዩብ ከምኡ ውን ፌስቡክ ዝርጋሕ ብዝውዓለ ብጣዕሚ ኣዝዩ ደስካሕክሕ ንመዋቲ መንግስተ ሰማያት ተዋርሶ ከምኡ ከዓ ንስድራ ቤት ፅንዓት ይሃብ ሓዉ ኣብ ሶሻል ሜድያ ዝተዛረቦ ዘረባ ኣሎ ሞ መጀመርታ ናብኡ ከብለኩም ሰላም ሰላም ድሓንዶ ሰላም እ መርሓባ ኣናና ሓዊ ምዕባይ ምዕባይ ሓዉ ናሃብቶም እየ ሓራይ እዚ ሊንክ ወፅኡ ዘሎ ናትኩም ድዩ ብራዘር ተስፊት ሰለሙን ትብል ድያ ተስፊት ሰለሙን ሆልዳ ንሰከንድ ኣንሰ ኣይትነለካ ተስፊት ሰለሙና ኣነስዘይካልኩ በቃ ሓዊ ይነለኩም ስብሉ ኣለኩም ፀገም ደለዎ ኣይኮነን ሓወዩ መናእሰይ ሓወ ኣብ ነርወይ ኣሎ ኣብቶም ከዓ ትዝረባኹምዎ ማለት እዩ ኦኬ መጀመርታ ዘይሓላፍነታዊ ስራሕ ኣብ ገፃት ዩቲዩብ ማለት እዩ እዝን እዝን ክብል ኣይደልን እንዳተሓንቀ ኩሎ ማለት እዩ ኣብ ሶሻል ሜድያ ኣብ ዩቲዩብ ክትዝርግሕዎ ቁርብተይ ሰሪን ዝበሃል ነገር ኣሎ ዒብ ዝበሃል ነገር ኣሎ ስለዚ ከምኡ ኣይትኾኑ ጥራሕ ክብለኩም ዝደሊ ብምቕፃል እዚ ሓውና ሞይቱ ዘሎ ኣነ ተጠቃሚ ናይ ቲክቶክ ስለ ዘይኮንኩ ኣይፈልጦን ግን ኣብ ሓደ ኣጋጣሚ ከዓ ኣብ ገፃት ፌስቡክ ይርዮን ይዕዘቦን ማለት እዩ እሱ ከዓ እንታይ እዩ ሓደ ግዜ 13,000 ንሓንቲ ጓል ኣንስተይቲ ገንዘብ ሰዲድላ ዝብል ብዙሕ ዘረባታት ከምኡ ከዓ ብዙሓት ንትወረት ንክሰምዑ ተኣኪቦም ኣብ ሶሻል ሜድያ ተቆራሪፁ ኣብ ገፃት ፌስቡክ ይዝርጋሕ ነይሩ ከም ባህሪ ኮመንት ስለ ዘንብብ ኮመንት ደስ ዝብለኒ ካብ ዝኾነ ነገራት ኮመንት ክፈቱ ማለት እዩ ኣብቲ ኮመንት ከንብብ ከለኹ ብጣዕሚ ኣዝዩ ደስካሓቂ ሽግርካ ክፈትሓልካ ዝኽእል ብቐረባ ተኣምኖ ሰብ ዳኢኻ ተማኽሮ ዳኣ እምበር ሽግርካ ኣብ ሶሻል ሜድያ 17,000 ኣኪብካ ኣይትነግርኒ ኢኻ ሽግር ዝውስኸልካ ሕማም ዘበኣእስ ተዘይኮይኑ ሽግር ዝፍውሰልካ የለን ኣብ ሶሻል ሜድያ 17,000 ተኣኪቦም ነዚ ሰብ እዚ ክሰምዕዎ ኣብቲ ኮመንት ዝነበረ ብጣዕሚ ነቲ ሽግራቱ ዝፍውስ ዘይኮነ ንሓንቲ ዝፈተኻያ ንሓንቲ ዘፍቀርካያ ይትረፍ ገንዘብ ሂወትካ እውን መስዋእቲ ትኸፍለላ ኢኻ ቀሊል ነገር እዩ ሓደ ብገንዘብ ክንዲዚ ግን እንታይ ፅሑፋት ኣብቲ ኮመንት ፀሓፍ ነይሩ ሃብታሙ ወዲ ለገስ 13 ትረድሺ ገንዘብ ለኣኸልና ገለ እንዳተባሃለ ኣብቲ ኮመንት ይፀሓፍ ነይሩ ከም ሰብ ሽግሩ ነጊርኩም ከበቅዕ ኣኸንደ ነቲ ሽግሩ ፈወስቲ ኮይንኩም ትቐርቡ ክትላገፁሉን ክትሕጭጩሉን እዚ ሰብ እዚ ከዓ ኣብ ሓደ ኣጋጣሚ ዝተዛረቦ ዘረባታት እውን ነይሩ እዩ ኣብ ሶሻል ሜድያ ኖርማል ክራር ሒዙ መፅእ ክራር ሒዙ ደሪፉ ቲም ትሪምሪም ኢሉ ከዓ ይኸይድ ብሰላሙ ማለት እዩ እታ ንፋስ ካብዚኣ እያ ትጅምር በዚኣ ንፋስ ዝኣተወቶ በቃ መላገፂ ገሊኹም ፕሮፋይልኩም ጌርኩም ለገሰ ዶ ሃብታሙ ዶ ከምኡ ዶ ገለ እንዳበልኩም ንሓደ ኣብ ሕማቅ ኩነታት ዘሎ ኣይትላገፀሉን ኢኻ ትሕግዞ ትሕብሕቦ እንድሕር ደኣ ኣማኸርቲ ኣለዉ ኮይኖም ውን ናብ ከማኽርሉ ዝኽእሉ መገዲ ከዓ ትመርሖ ማለት እዩ እዚኣ እታ ናይ ቅንዕና ማለት እዩ ኣነ ብዛዕባ ዝሰብ እዚ ተዛሪበ ኣይፈልጥን ብቀረባ ግን ኣብዚ ገፃት ፌስቡክ ተቆራሪፁ ዝመፅእ ዝነበረ ናይ ቲክቶክ ብጣዕሚ ይሕዝነኒ ነይሩ ኣታ ኣተዓባብያ ዝበደለካ ኣብ ጀርመን ትቕመጥ ዩቲበር ማለት እዩ ኣነ ብዛዕባ እዚ ኣይፈልጦን እዩ ከምሰብ ብዛዕባ እዚ እውን ተዛሪበ ይፈልጥን ከም ሰብ ግን የደንግፀኒ ነይሩ ማለት እዩ ሽግሩ ኣብ ብዙሕ ሰብ ነጊርኩም ከበቅዕ ኣኸንዲ ሽግርቱ ፈወስቲ ትኾኑ በቲ ሽግሩ ኣብ መኻኒኹም ክትወቅእዎ ብካራይኹም ተሪኢኹም ማለት እዩ
عنتي زربا سمعوا زيها حواتي كرح كافته وتي كرح زغوركمني شقم يا سوشيال ميديا خمت تقبل يفطر يا خافته تيك توك كرار هارتود زين يا ማንንም ሰው ከምክንም ማንንም ሰው ላይበጽ አዝ መጽሐፍ ማጽሐፍ ጓደኩም ወዲ ተደፋፉን ሰው ሐቀታ ማ ነገር ተቶ አንተ ታገረኩም ይወድ መላው ያናሲ ታይም ሙሉ ለይለኩና ወና አንቲ ወልኩም ንሰማይ ዝገብር ምዕረቲ ከምንባባ ወ አብ ቲክቶክ ማለት አው ዝውዕሉ ዝሓድሩ አው ድበልዑ አው ድሸኑ አው ህይወቶም ዝኾኑ ሰባት አብ ሓሙሽተ መዓልቲ አብ ኣርባዕተ መዓልቲ ፀሓይ ንታ ሾኪንግ ክገብሩ ጥራሕ ዝርእዋ ሰባት ኣለው 24 ሰዓት ኣብ ቲክቶክ በለካ ልኽዓካ እዚ ሰብ እዚ ግን 13,000 ንሓንቲ ዘፍቀራ ዝፈትዋ ይትረፍ ገንዘብ ህይወትካ ውን መስዋእቲ ትኸፍለላ ኢኻ ሕሉፍ ሓሊፍኩም መፂኹም ማለት እዩ በቲ ዘጋጠሞ ነገራት ንሓንቲ ጓል ኣንስተይቲ ምስ ተመርዓኻ ዳ ኢኻ ክትገብረላ ዘለካ ዳኣ እምበር ኣብ ዕርክነት ከሎካ በቃ ኣብ ኣፍሪቃ ኮላ ክትገብረላ ይብልካን ክትሕግዛ ይብልካን ብምባል ንስኻትኩም ይኣይ ብፁኣት ዘይወረዶ ማለት ኩሉ ግዜ ዘይወረደካ ብትምክሕቲ ወይ ከዓ ብብድዕኹም ክትዛረቡ ተረኣዩ ሚልዮናት ኣብሲስካ ውን ኮ ኣብ ሓዳር ምስ በፅሕኻ ውን ምፍታሕ ወይ ከዓ ምበኣስ እውን ኣለኩ 13,000 ኖርማል እዩ ግን ወፂኹም ቪድዮ ዘዝሃበኩም ኣክንዲ ነቲ ነገራት እቲ ክትፍውስዎ ኣክንዲ እቲ ነገራት እቲ ናብ ሓደ ኖርማል ተራ ነገር ጌርካ ነቲ ነገር እቲ ከተደቃቅስዎ ኣክንዲ ክትፍትኑ በቃ ወርፀፀፀፀፀፀፀፅ ክትብሉ ተራኢኹም ማለት እዩ ንሱ ይኮነኒ ኩሉ ግዜ ኣብ ሜድያ ወፂና በዓልና ኢና ነብስና ንሃሲ በዓልና ኢና ኣብ ሜድያ ወፂና ሓንቲ ነገር ክምልኡልና ዘይክእሉ ነገራት ንኸበኣእሱ ሕጂ ብኣውራጃ ዶ ሃይማኖት ዶ ከምዚ ኮይኑ ዶ ከምዚ ቢሉ ዶ ገለ ዶ ገለ ዝተኸዓወ ኣይህፈስን ንዛ ጓል ኣንስተይቲ እውን ሩታድያ ገለ ትበሃል ዘላ ሕጂ መሊስኩም ናብቲ ገደል እቲ ንክትደፍእዋ ንዕኡ ንኸተሰኒዮ ንስኺኽ ዶ ከምዚ ዶ ገለ ዶ እንዳተባሃለ ድዘረብ ዘሎ ዘረባ እሳ እውን ማዕርክ እንደዚ ዝኸውን ኣይመሰላን ጥራሕ ዘይኮነስ እዚ ሎማዓንቲ ዘጋጠመስ ኣዝዩ ዘሰንብድ እዩ ስለዚ ሕጂ እውን ህይወት ንኸይጠፍእ ዳኣይኹም ክትቃለሱ ዘለኩም ዳኣ እምበር ኢድ ምውጥዋጥ ገዲፍኩም እንድሕር ዳ ክኢልኩም ቲክቶክ ብዝተኽኣለኩም መጠን ፍርቂ ሰዓዲዩ ሰዓዲዩ ኣብ መዓልቲ ተጠቀምሉ ብፕሮግራም ማለት እዩ ብፕሮግራም ብዛዕባ ቲክቶክ ገለ ሓደ ካብቶም ብናይ ብዛዕባ ቲክቶክ ዝሃቡ ኣስተምህሮ ኣሎሞ ናብኡ ከብለኩም ንእሽተይ ኣብ መበገሲ ቲክቶክ ሹር ያ ብዛዕባ ሶሻል ሚድያ ወይ እውን ከድና ከድና ድማ ብዛዕባ ቲክቶክ ቲክቶክ ሓደ ስፔሻል ኣጀንዳ እዩ ኦኬ ብዛዕባ ቲክቶክ ንዘርብ ንኽእል ኢና ድሕሪኡ ሜይ ቢ ብዛዕባ ሶሻል ሚድያ ውን ሕቶ ይህልወካ ክኸውን እዩ ናይ ቲክቶክ እንድሕር ርኢናዮ ከም ሓደ ስፔሻል ኬዝ ኢና ንሪኦ ናይ ቲክቶክ ማለት እዩ ከመይ ማለትና እዩ ስፔሻል ኬዝ ክንብል ንከለና ቲክቶክ ከም ሓደ ድርብ መዐየር ዘለዎ ሶሻል ሚድያ ኣፕሊኬሽን እዩ ዘይ ከምቶም ካልኦት ብምልኦም ኣብ ሲሊኮን ቫሊ ዝፈረዩ ኣፕሊኬሽናት ውጪ ኣብ ኣሜሪካ ዝፈረዩ እሳቶም ድርብ መዐየሪ የብሎምን ዳብል ስታንዳርድ የብሎምን ቲክቶክ ግን ድርብ መዐየሪ ክልተ ሜልቲን ፖት ዘለዎ ኣፕሊኬሽን እዩ ማለት እዩ ክልተ ሜልቲን ፖት ክብል ከለኹ እንታይ ማለት እየ ክልተ ድስት ኣለዎ ክልተ ቁራዕ ኣለዎ እቲ ሓደ ቁራዕ ንቻይናውያን ጥራይ ዘብስለሉ ቁራዕ ክኸውን እንከሎ እቲ ሓደ ቁራዕ ወይ ከዓ እቲ ሓደ ፖት ግን ንሙሉእ ዓለም ዝጥቀምሉ ድስቲ እዩ ማለት እዩ እዚ ድስቲ ንብሎ ዘለና ወይ ከዓ እዚ ቁራዕ ንብሎ ዘለና ድማ ብቋንቋ ናይ ኮምፒውተር ኣልጎሪዝም ይበሃል ኣልጎሪዝም ማለት ንዓኻ ስንታይ ዓይነት ኮዲ ናይ ኮምፒውተር ኮይኑ እቲ ንዓኻ ክትሪኦ ትደሊ ነገር ወይ ከዓ ክትሪኦ ዝግባእካ ነገር ዝቕርበልካ ዓይነት ስርዓተ ኮምፒውተር እዩ ማለት እዩ ሶ ቲክቶክ ሓደ ሶሻል ሚድያ ኣፕሊኬሽን እዩ ኣብ ዝቐረበ ዓመታት እዩ ጀሚሩ ሕጂ ብዚ ግዜ እዚ ልዕሊ 50 ቢልዮን ዶላር ይግመት እቲ ትካል እቲ
1.5 ቢሊዮን ሰባት ደማ አክቲቭ ዩዘርስ አሉ። ኸብዞም 8 ቢሊዮን አብ ዓለም ዘለው ሰባት ናይ 2021 አታው ዩ 4.6 ቢሊዮን ዶላር ዩ ሶ ናይ ቻይና ትካል ዩ ኣብ ቻይና ዝተሰርሐ ብሓደ ባይት ዳንስ ዝበሃል ትካል ዝተሰርሐ እዩ። ሶ ናይ ቲክቶክ ንምንታይ እዩ ከዘራርበና ዝግብኦ? ምክንያቱ ቲክቶክ ክልተ ኣልጎሪዝም ስለ ዝጥቀም እዩ። ሓደ ኣልጎሪዝም ንቻይናውያን፣ ሓደ ኣልጎሪዝም ድማ ንኣና ንሙሉእ ሕብረተሰብ ዓለም ማለት እዩ። ኦኬ ቤዝድ ኦን ዩር ኣይፒ ኣድረስ ኣባኻ ዘሎ ኣይፒ ኣድረስ ብኡ ወይ ከዓ ብዘለኻዮ ሎኬሽን ማለት እዩ። ንኣብነት ሓደ ሰብ ኣብ ሆላንድ ክህሉ ክእል፣ ሓደ ሰብ ኣብ ዴንማርክ ክህሉ ክእል፣ ሓደ ሰብ ኣብ ኣፍሪቃ ክህሉ ክእል፣ ሓደ ሰብ ኣብ ቻይና ክህሉ ክእል፣ ሓደ ሰብ ኣብ ስቴት ክህሉ ይኽእል። ብመንፅር ትዘለኻዮ ብመንፅር ዝመረፅካዮ ኣይኮነን ብመንፅር ናትካ ኢንትረስት ይኮነን ብመንፅር ዘለኻዮ ኣይፒ ኣድረስ ቲክቶክ ክልተ ዓይነት ኮንተንት ይቕርበልካ። ቲክቶክ ናይ ገዛእ ርእሱ ኮንተንት የብሉን፣ ኮንተንት ክሬተርስ ሓፋሽ እዩ፣ ህዝቢ ዓለም እዩ። ግን እዚ ዝመፅእ ትሕዝቶ ሓፋሽ ዘፍርዮ ትሕዝቶ ብመንፅር እቲ ቦታ ዘለዎ ሰባት ክልተ ዓይነት ትሕዝቶ ይመፅኦም ማለት እዩ። እንታይ ዓይነት ትሕዝቶ? ንቻይና እንታይ ይመፆም? ንሙሉእ ህዝቢ ዓለም ከ እንታይ ይመፆም እንተልና ናይ ቻይና ቲክቶክን ናይ ሙሉእ ህዝቢ ዓለም ቲክቶክን ዋላ እኳ እቲ ኣፕሊኬሽን ሓደ ይኹን ዳኣምር እቲ ትሕዝቶ ዝመፆም ግን በበይኒ እዩ፣ ብመንፅር ዘለዎ ቦታ ማለት እዩ። ናይ ቻይና ዝመፆም ኣብ ቻይና ሲ ስክሮል ክትገብርን ከለካ ሞባይልካ ኣብ ቲክቶክሲ እንታይ ይመፀካ? ኣብ ሙሉእ ዓለም እንተሊኻ ካብ ቻይና ወፃኢኸ እንታይ ይመፀካ? ብዛዕባ ኢና ክንሪኦ ሕጂ። ኣብ ቻይና እንተሊኻ መብዛሕትኡ ዝመፀካ ኮንተንት ብዛዕባ ኢንጂነሪንግ እዩ። ኢንጂነሪንግ ማለት ምህንድስና ማለት እዩ። ምህንድስና ማለት ድማ ንሓደ ኣይድያ ወሲድካ በቃ ኣክሽን ፕላን ኣምፂኢካ ተግባራዊ ጌርካ ኣባይታ ምስራሕ ማለት እዩ። ሲቪል ኢንጂነር ንበሎ፣ ኤሌክትሪካል ኢንጂነር ንበሎ፣ ኢንጂነራት ሲ ሃንደስቲኦም በቃ ንሓደ ሓሳብ ሲ ኣምፂኦም ናብ ተግባር ቀይሮም ናብ ዕዳጋ ዘውርዱ ሃንደስቲኦም ወይ ከዓ ካብ ፍሮም ኣይድያ ቱ ኣክሽን ፕላን ናብ ሓደ ፕሮዳክት ዘብፅሑ ኢንጂነራት እዮም። ብዛዕባኡ ብዛዕባ ፈጠራውነት ከመይ ጌርካ ኢኖቬት ትገብር? ብዛዕባ ኢኖቬሽን እቲ ስክሮል ትገብርን ከለካ ኣብ ቻይና ኮንካ ሲ ብዛዕባ ፈጠራውነት፣ ብዛዕባ ኢንጂነሪንግ። ባይ ዘ ወይ ቻይና እታ ዝበዝሐ ኢንጂነራት ተፍሪ ሃገር እያ። ዓመታዊ ኣብ ቻይና 600,000 ኢንጂነራት ይፈር እዩ። ኢማጅን ቻይና ኣብዚ ቀረባ ግዜ በዚ ትኸዶ ዘላ ፍጥነት ናይ ቁጠባ እንተደኣ ከይዳ ዶሚናንት ግሎባል ዶሚናንስ ምዃና ዘይተርፍ እዩ። ናይ ኣሜሪካ ጂዲፒ እንተርእናዮ 25 ትሪልዮን ዶላር እዩ። ናይ ቻይና ድማ 19 ትሪልዮን ዶላር ኦልሬዲ በፂሑ ኣሎ ማለት እዩ። ካልኣይ ዝዓበየ ቁጠባ ኮይኑ ኣሎ ን 600,000 ኢንጂነራት ድማ ንዓመት ተፍር ማለት እዩ። ኣሜሪካ 600,000 ኣይተፍርንያ፣ ህንዲ 600,000 ኣይተፍርንያ፣ ካልኦት ናይ ኣፍሪቃ ሃገራት ድማ የለዋን ጠቕላላ ኣብ ቁፅሪ ማለት እዩ። ሳልሳይ ፖዚቲቭ ኤነርጂ ሕጂ ርዮ እንታይ ይመፅም ኣሎ ናብ ብሬን ናቶም ርዮ ፖዚቲቭ ኤነርጂ ብዛዕባ ዓወት፣ ብዛዕባ ከመይ ጌርካ ትዕወት፣ ብዛዕባ ቴክኒክስ፣ ብዛዕባ ስኪልስ፣ ብዛዕባ ሂፕኖሲስ፣ ብዛዕባ ሳብኮንሽስ ፕሮግራሚንግ ብዙሕ ነገር መፆም። ካልእ ዝመፆም ነገር ብዛዕባ ዲስፕሊን ናይ ታይኮንዶ ናቶም ካልቸራል ነገር ኣለዎም። ታይኮንዶ ካራተ ገለገለ ዲስፕሊንድ ዝኾነ ሶሳይቲ ኣዝዩ ሓያል ሶሳይቲ ኖ ዲስፕሊን እንድሕር ኮንካ ጥራይ ካብ ዓለም ክትዕወት ትኽእል የስ በሊሕ ስለ ዝኾንካ ጥራይ ትዕወትኒ ኢኻ ዲስፕሊንድ እስኻ ሲ ንሓደ ክትሰርሖ ዘለካ ስራሕ ሲ ዋላ እውን ክትሰርሖ እንተዘይደለካ ክትሰርሖ ኮፍ ኢልካ ክትሰርሖ እንተደኣ ክኢልካ ኢኻ ክትዕወት ዘለካ ብመንፅር ናትካ ድሌታትን ትምኒታትን ጥራይ ትኸይድ ትኾንካ ዩር ኖባዲ ማለት እዩ። ብዛዕባ ኣቺቭመንት ካልእ ብዛዕባ ኣቺቭመንት ይመፁ። ኣቺቭመንት ማለት በቃ ናይ ዕዉታት ሰባት ዝበፅሕዎ ነገር ሕጂ ርእዮ ነቶም ናቶም እዚ ድማ ካብ ዕድመ ቲክቶክሲ ዳርጋ ካብ ዕድመ 12 ዘሎ ቆልዓ ይርዮ እዩ ብምሉ ክሳዕ ዕድመ 24 ኣብዚ ዕድመ እዚ ድማ ስኻ ትስርሓሉ ዕድመ እዩ ማለት እዩ። ኦኬ ኣብ መጠረሻ ኣብዚ ሃናፂ ዝኾነ ናይ ሳሙኤል ሓውና እውን ከስማዓኩም እየ። እስከ ነዛ ሓፍትና ኸ እንታይ እዮም ዝብልዋ ደሎ ስምዑዋ ፈላዊስ መፅኦ ውሪዶ ሞ መይቱ ወዲ ፍርቂ ሰዓት ተሓሊቁ ሽዑ ኢሉ እዩ ክተምስል ግን ትበክል ኣርኣይዋ ትምስል ራእይዋ ትበክል እንታይ ምገብሩ ኩላኩም ኮይዶ
ወእንታይ ለሞሎ መሲልካ አምላክ ጥላሉ የምብረልካ ሀብተ ጋብር ለገሰ ሐወይ ሐቂ አይጓሩ ሕጂ ካብቲ ተአኪቦም እንከሎ ማለትዩ እትሽግራቱ ዝነገሮም ታሪክ ንዑ መዝሚዞም ተብሎሎ ሀብተ ጋብር አይኮነን እትመዋቲ ሕጂ ዝንታይ ቀሊ በቃ ከምዚ በቃ አተሓጫጫጭ ነዚ ሰብዚ ዘይማእዝኑ ወይ ከዓ ዘይሓንጎሉ ኣትሒዞሞ ማለት እዩ ኣምላኽ ጽላሉ የምብረልካ ሃብተ ጋብር ለገሰ ንቲኣ ብፍቕሪ ተደሪፉ ገንዘብ ስለ ዝሃባ በቃ መሐጨጭ ገይሮሞ ማለት እዩ ኣብዚ ሶሻል ሚድያ ሽግርካ ዘግፍሓልካ ድኣ እምበር ሽግርካ ዘፅብበልካ የለን ንመን ትነግር ንመን ትዛረብ ክትፈልጥ ክትክእል ኣለካ ክራሩ ወቂዑ ዝኸይድ ዝነበረ ምስኪናይ እዚኣ ምስ በለት በዚኣ ገይሮም ንፋሱ ይእትዮምሉ ማለት እዩ ተዋሳኣይ ትሩታ ብሉ ኣሎ ሕጂ ካብቲ ዝሕዝነካ ማለት እዩ ንሓደ ሰብ ቀቲልካዮ ኢኻ ወይ ከዓ ኣጥፊኢኻዮ ኢኻ ትብሎ ንድሕርዳ ከሊኢኻ እቲ ሰብ እቲ ጥዕና ክረክብ ኣይክእልን እዩ ነዛ ሰብ ሕጂ ቀቲልክዮ ኺ ንስኺ ከምዚ ጌርክዮ ኺ ዝብላ ዘሎ ማለት እዩ እቲ ፅሒፍዎ ዘሎ ግን ንድሕርዳ ርኢናዮ እቲ መበገስ እዚ ካብ መጀመርታ ብየንያ ንፋስ ኣትያቶ ንዝሰብ እዚ ንድሕርዳ ኢልና ኣብታ 17,000 ተኣኪቡ ክዛረብ ከሎ ብድሕሪኡ ኖ እዚ ዘረባ እዚ ከዛርበካ ፈቓደኛ ኣይኮንኩን ብከምዚ ክትዛረብ ፅቡቅ ኣይኮነን እንድሕር ዳ ክኢልካ ናብ ዘማኽሩ ሰባት ኪድ ኣክንዲ ምባል እዚ ሰብ እዚ ናይ ስራሕ እዩ ነይሩ 13,000 ማዓኮርካ ክሳብ ዝርህፅ ሰሪሒካ ኢኻ ቶምፆ ስቁኢልካ ወዲቁን ፀኒሒካ ኣይኮነን ኣብዚ ግን እንታይ ኢሎሞ ኣሎ ኣምላኽ ፅላሉ የምብረልካ ሃብተ ጋብር ኢሎሞ ሳብ ጓውፅ የምሉ በቲ ዘጋጥሞ ብየን ይወግእዎ ኣሎ ራይ ለገሰ ኢሎሞ ፕሊስ እዛ ፅሕፍቲ እዚኣ ናብኣ ክብለኩም እዛ ፅሕፍቲ ኣብ እስክሪን ዘላ ኩላትኩም ኣስተብህሉላ ከምኡ ውን ኣብ ቲክቶክ ሸር በልዋ እቶም ቀተልቲ ንዕኡ ቀቲሎሞ ኣይዓገቡን ንዓኣ እውን ቀታሊት እንዳበሉ ከዳግምዋ ባህታ ዘለዎም ሰባት ካብ ምርኣይ ዝሕዝን የለን ንዛ ቆልዓ ኣብ ጥቓኣ ትነብሩ ዳሃያ ግበሩ ካብ ኩሉ እውን ህፃን ኣላታ ከይትልከም ሕጂ እንታይ እዮም ዝብሉ ዘለዉ እቶም ቀተልቲ ንዕኡ ቀቲሎም ብኢድ ድዋላ ተዘይኮነስ ቃል ኸፍእ ካብ ተግባር ማለት እዩ ቃል መልሓስ ዓፅሚ ትሰብር ዝበሃል እዚ ክንሪኦ ፀንሓና ፅሑፋት እዩ እቶም ቀተልቲ ንዕኡ ቀቲሎም ኣይዓገቡን ንዓኣ እውን ቀታሊት እንዳበሉ ከዳግምዋ ባህታ ዘለዎም ሰባት ካብ ምርኣይ ዝሕዝን የለን ፕሊስ እቶም ኣብ ጥቓኣ ትነብሩ ኣብ ኤሮጳያ ትነብር ተዘይተጋጌ መዓድዋ ከምኡ እውን ሓብሕብዋ ተኻናኾንዋ ስለዚ ቀሊል ነገር ኣይኮነኖ ኣክንዲ ናትካ ትማል እንታይ ይብል ነይረ እንታይ ይገብር ነይረ ኣብ ርእሲ ዝሓወይስ እንታይ ቃላት ይውርውር ነይረ ኣብ ርእሲ ዝሓወይስ እንታይ ዘረባታት ዝዛረብ ነይረ ኢልካ ነብስኻ ምሕታት ይኸልየኩም ነብስኹም ሕተትዋ ፕሊስ ይሕዋት ትዛረብሉ ቦታ ኣፍለጡ ማስ ሜድያ ሽግርካ ዘግፍሓልካ ድኣ እምበር ሽግርካ ደፅብበልካ የለን ተመሊሶም በቲ ሽግርካ ዘጋጥመካ ክሕጭጩልካን ብኡ ክሃርሙኻን ብኡ ከሳጢኡካን እዮም ዝነብሩ ንመቕርብኩም ንዓርክኹም ተኽኢልኩም እውን ኣብ ጥቓኹም ሕክምና ሳይካትሪስት ከይድኩም ኣማኸርቲ ጌርኩም ዳ ነፍስኩም ክትፍውስዋ ፈትኑ ዳኣ እምበር እቶም ሰባት ኣኪብኩም ኣብ ከምዚ ዓይነት ነገራት ትውዕሉ ግን ብጣዕሚ ኢኹም ተደንግፁ ብጣዕሚ ኣይበላዕ ንመፁ ካብ ከም ብዙሕ ዘብ ሜድያ ኮ ክንዛረብ ንሕና ከምዚ ከምዚ ንክስቶ ከምዚ ጌራት እኒያ ክስቶ ከምዚ ጌረ እያ ክስቶ ከምዚ ጌራት እኒያ ክንዛረብ ደሊና ኮ ብሉካ እያ ፅቡቅ ኣይኮነን ኦኬ ንስማዓ እስከምዚ ቢሎምና ቋርፁ ስገነቲ ያዶ ገለገለ ሎም ጠጠው ቢሎምና እንበሪ ጨው ዝበለ ተግደፍያ ብደም ሕዋትና ትስሕቅ ነራ ምስኣ ከዓ ዘጋጠሞ ሽግር ጨው ዝበለ ህግደፍ እዩ ገሌና ገሊኦም ናብ ኣርማና ሰዲድና ገሌና ናብ
ናብቲ ወዲ ከይድና ማለት እዩ ናብቲ ዘጋጠሞ ትቆል 13,000 ዝተሰርቆ ጅንዑ ከመይ ጌርካ ብ ስምዒት ትእትዎ ንምኽሮ ነርና ብውሽጢ እንጂ ሕማቅ ክገብር ከም ዘለዎ እዚኣ ከምኡ ጌራቶ ፅባሕ ንጎ ካልእ ደቂ ኣንስትዮ ከይደግሞ በቃ ኣድኻ ኸ እንታይ ክትብለካ ሓውካ ኸ እህ ክብለካ እዩ ክረግመካ እዩ ሓዊ ከይሰደደ ገንዘብ ናብይ ሰዲድላ ሕጂ ንዓ ሓደጋ ከም ዘውርደላ ትገብሮ ንዓ ሓደጋ ወጥቃ ሳብኡ ጌራ ትጠፍእ ንሱኻ ሓደገ እንታሽሙ ሓደግ ስለዝገበረ ንዓ ካብ ሓደጋ እንታሽሙ ስለዝገበራ ንዑ ካ ብኡ ጌርካ ብእስር ቤት ድብገለካ ብኡ ጌር ጠፍእ ንክልትዮም እጂ ክልትዮም ብሓንሳብ ብሓንቲ እምኒ ክልቲ ዑፍ ጌርካ ተንጥሮም ከምኡ ጌርካ ንዚኦም ከዓ ከምኡ ጌርካ ተጥፎም ሕጂ ከምኡ ዝብል ሓሳብ ዘለና ካብ ሃገርና ክነፅምቶም ኢና መንሒዶም ካ ተባእሶም ይሕዋት ትሰምዕዎ ዘለኹም እዚ ድዛረብ ዘሎ መን ይሽሙ መን ይሽሙ ኣነ ይፈልጦን እዩ ቲክቶክ ስለዘይጥቀም ተቆራሪፁ ግን ስለዝመፅእ ኣብቲ ናይ ፌስቡክ ብጣዕሚ ኣዝዩ ደስካሕ ከዘረባይ ድዛረብ ዘሎ ማለት እዩ ተጣፍኦም ብከምኡ ጌርካ ተዳቅቆም እቲ ነገራት ዝነበረ ከዓ መሊስካ ተግፍሖ ነቲ ሰብ እቲ ተጨኒቁ ከዓ ነንሕዶም ከም ድባላልዑ ትገብሮም እብል ኣሎ እስከ ደጊምኩም ስምዑዋ ነቲ ገርም ጠጠው ቢሎም ና ቋርፁ ስገነይቲ ያዶ ገለገለሎም ጠጠው ቢሎምና እንበሪ ጨው ዝበለ ትግደፍያ ብደም ሕዋትና ትስሕቅ ነራ እቲ ምስኣ ከዓ ዘጋጠሞ ሽግር ጨው ዝበለ ህግደፍ እዩ ገሌና ገሊኦም ናብ ኣርማና ሰዲድናዮም ገሌና ናብቲ ወዲ ከይድና ማለት እዩ ናብቲ ዘጋጠሞ ትቆል 13,000 ዝተሰርቆ ጅንዑ ከመይ ጌርካ ብ ስምዒት ትእትዎ ንምኽሮ ነርና ብውሽጢ እንጂ ሕማቅ ክገብር ከም ዘለዎ እዚኣ ከምኡ ጌራቶ ፅባሕ ንጎ ካልእ ደቂ ኣንስትዮ ከይደግሞ በቃ ኣድኻ ኸ እንታይ ክትብለካ ሓውካ ኸ እህ ክብለካ እዩ ክረግመካ እዩ ሓዊ ከይሰደደ ገንዘብ ናብይ ሰዲድላ ሕጂ ንዓ ሓደጋ ከም ዘውርደላ ትገብሮ ንዓ ሓደጋ ወጥቃ ሳብኡ ጌራ ትጠፍእ ንሱኻ ሓደገ እንታሽሙ ሓደግ ስለዝገበረ ንዓ ካብ ሓደጋ እንታሽሙ ስለዝገበራ ንዑ ካ ብኡ ጌርካ ብእስር ቤት ድብገለካ ብኡ ጌር ጠፍእ ንክልትዮም እጂ ክልትዮም ብሓንሳብ ብሓንቲ እምኒ ክልቲ ዑፍ ጌርካ ተንጥሮም ከምኡ ጌርካ ንዚኦም ከዓ ከምኡ ጌርካ ተጥፎም ሕጂ ከምኡ ዝብል ሓሳብ ዘለና ካብ ሃገርና ክነፅምቶም ኢና መንሒዶም ካ ተባእሶም ፕሊስ ኩላትኩም መንእሰያት ሕዋት ዝዓበኹም ዝነኣስኩም ካብዚ ቲክቶክ እሞ ከዓ ኣብ በዓል ሆላንድ እንድሕር ዳርእናዮ በዓል ጀርመን ቢራ ሓስር ካብ ማይ ቢራ ይሓስር ካብ ማይ ኣብኡ ወልዑ ኣብኡ ሰትዩ ኣብኡ ይድቅሱ ለይትን መዓልትን ከዓ ኣብታ ቲክቶክ ኢኻ ትረኽቦ ንፋስ እንድሕርዳ ተውቂዕኻ መፂኻ ኣትሊስ ፅቡቅ ትሓስብ ትኽእል ኢኻ እንድሕርዳ ሰሪሕኻ መፂኻ ኣተሓሳስባኻ ክልወጥ ትኽእል እዩ 24 ሰዓት ኣብኡ ዝውዕሉ ግን ምስኦም እንዳወዓልኩም ኣይትጠቆሙ ይኮነን ፍርቂ ሰዓት ሰዓት ክልተ ሰዓት ተጠቂምካ ኣብ ሂወትካ ወላ ሓደ ክጎድኣካ ዝኽእል ነገራት ግን ኣብዝጠቕመካ ይሂን ምሂን ክትበሃል ሰናይ ነገር እዩ እዚ ክዛረብ ብፀኒሐ ክንንድሕር ዳሪኹ ሞ እዛ ሰብ እዚኣ ኣብ ሆስፒታል ኣላ እዛ ሩታ ማለት እዩ ሩታ ዝብልዋ ንዛ ሓውና ሞይቱ ዘሎ ሕጂ ንዓኣ ክዋት ኣውጡላ ንዓኣ ክደፍእዋ ማለት እዩ ንስኺ ክቢልክዮ ንስኺ ክቢልክዮ ኢልካ ንዓኣ ከዓ መሊስካ ናብ ፀድፊ ድሓር ከዓ ኤይኤይኤይ እናበልካ ንኸተምስል ትመፅእ ማለት እዩ ኤይኤይኤይ እናበልካ ከዓ ንኸተምስል ከዓ ትመፅእ ማለት እዩ እዛ ሓውና መንግስተ ሰማይ ተዋርሶ ወዲ ለገስ ኢልኩሞ ገለ ኢልኩሞ እንታይ እሞ ንዝፈተኸያ ግደፎሞ ገንዘብ ሂወትካ ከማንትባ ንዝፈተኻያ ይትረፍ ገንዘብ ሂወትካ ከማንትህባ መፂኹም ግን በቃ ለባም ለባም ተፃዊትኩም ኖ ሓዳር ከይገበርኩ ኣይገብረላን እየ ኖ ብነፍሳት እንበር ምስተመርዓኻኸ ምስተመርዓኻ እውን ኮም ምፍታሕ ኣሎ እንድሕር ደኣ ከምኡ ዓይነት ሕማቅ ትሓስበልካ እንድሕር ደኣ ኮንካ ግን ቁኑዕ ስለዝኾነ ማለት እዩ ቁኑዕ ስለዝኾነ ጌርላ እንታይ ፀገም ኣሎ ኣበይ እሞ ብገንዘብ ዝምለስ ነይሩ ዶ ትኸውን ሂወቱ ፕሊስ ንተሓላለ ኣነ ሓንቲ መዓልቲ ብዛዕባ ዝሞተ ተበዲዐ ይፈልጥን ኣብ ሕማቅ ኩነታት ዘለዉ ከዓ ብዛዕባኦም ብዝኾነ ነገራት ደፊአ እዮም ኣይፈልጥን ዲፕሬሽን ከም ዝነበሮ ከምኡ ከዓ ኣብ ሕማቅ ኩነታት ከም ዝነበረ እቲ ምልክታቱ ይሕብረኩም ነይሩ እዩ ይሕብረኩም ነይሩ እዩ ሰዱለይ ነርኩም ንዓይ ተዛረብ ዶ ብዛዕባ እዚ ዶ ባንዴራ ዶ ከምዚ ዶ ገለ ትብሉን ነርኩም ንዓይ ዝተወሳኺ
ቲክቶክ ስለዚህ ጥቅም ክረህ ወይ ከኒ ማለት ራይወምካ እዚየም አብዝኻር አይወም ስምዑ ወይ ሐወይ አሪፉ ይባላል ወካ ወጣ ተረዲ አወ ሐወይ ወይ ሐወይ ተረዲ ንኮይልኩም ናዓዲነክ ወይ ሐወይ ወይ ሐወይ ወይ ወይ ሐወይ ወይ ሐወይ ወይ ሐወይ ወይ ናይ መጨረሻ መዘረቡ ዘረቡ መንግስተይ መንግስተይ ሕደት እንብል ነይሩ ወይ ሐወይ ጉቡ ስጉም ተይቆስል እንዳበለ ብቻ ወልድ ብቻ አይን ጫኸን ብቻ ኹ ዋ ሐወይ አነ ተረዲኒ ሚካኤል ነግረከ ቡሽር ኸበን ሐድሽ ክሳይ ምስበለ ተረዲኒ ኸይሰም ብለኩም ይደ ዋ ሐወይ ዋ ሐወይ ዋ ሐወይ ወይ ሐወይ ወይ ህይወት እዚያ በቃ ወይ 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 መሳኪን ስድራ ወይ አህ ወይ ሐወይ ወጣ ተቆይ ወጣ ወሃ ወይ ወይ ልስ መቻለ ትፈኝ ወይ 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 አህ ወይ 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 ታታቱ ተላውስ መጽዮ ሪዶሞ ሜቱ ወዲ ፍርክ ሰዓት ታሊቁ ሸቀሊ ከተምስል ግን ትበክላ ራይዋ ከተምስል ራይዋ ትበክላ ወ ኩላትኩም ተኸታተልቱ ሶል ሚዲያ እታ ናይ ሕሳብ ጎፋንድሚ ኣብዛ ቀዳሜት ኮመንት ክገድፈልኩም እየ ኣብ ብምኻድ ማለት እዩ መስደድ ናይ ሬሳ ከምዚ ኣብ ምእተዊ ድሰምዓኹም ሞ ሓዉ ዝተዛረቦ ዘረባ ማለት እዩ ስለዚ እጃምና ንግበር መስደድ ሬሳ ማለት እዩ ብጣዕሚ ኣዝዩ ደስከሓክሕ ፕሊስ ፕሊስ ንዝተፀገመ ንሓግዝ ኣብ ሕማቅ ኩነታት ዘሎ ከዓ ከመይ ጌርና ናብ መገዲ የማ እንዳ እምበር ናቱ ቡኮታት መዝሚዝካ ወይ ከዓ ቡኮ ናይ ጓል ኣንስተይቲ መዝሚዝካ ኣብ ማስ ሚድያ ወፂኻ ምዝራብ ሽግራትካ ዘግፍሑ ዳ እምበር ሽግራትካ ዘፅቡቡ የሎ ሰያ ክብለኩም ዝደሊ ኩላትኩም ተኸታተልቲ ሶል ሚድያ ይቐኒየለይ ብጣዕሚ ኣዋተይ ክርሕ ካብ ፈተውተይ ክርሕ ዝገበርኩም ንስኹም እዮ ሶሻል ሚድያ ከመይ ትጥቀምሎ ይፈጠር ያ ዮሐፍታ ቲክቶክ ክራራር ተወደ ማንም ሰብ ከምክንማንም ሰብ ላይበጽህ አዝ መጽሐፍ ማጽሐፍ ንጓለኹም ወዲ ተደፋፉን ሰብ ሐቀታ የስ ሐማ ትጽፉሉ ነያ ሐማ ወድ ለገስዶ አሰ ትራዲሽዶ ባቃ ገንዘብ ዶ ትሽረዶ ገለና ወልኩም ሐማ ትጽፉሉ ትውሉ ነያ ሽጉር እሱ ይሕዋቴ ይሉ ነገርኩም ዓሰርተ ሸውዓተ ሽሕ ኣኪቡ ምሽክና በቲ ናቱ ሽግር ዝነገረኩም ተመሊስኩም ብኡ ተሃርሞዎ ነርኩም ክራር ጥራሕ ሃሪመ ዝወፅ ነረ ባዕልኹም ከዓ ደፋፊኡኹም ንበቃ እዚኣ ሕጂ ሰብና ለመጭመጭ ኣይንበል ብዙሕ ማስ ሚድያታት ርኢና ኢና ብዛዕባ እዚ ክዝረ ብዛዕባ እዚ ገለ ማለት እዩ ሰብ ደይበፅሕ ኣብዚ መፅሖም ማፅሕፉ ንጓልኹም ወዲ ተደፋፍኡን ሰብ ኣብ ሓቃት ኣብ ሕማቅ ነገር ትእትዎ ኣነ እንታይ ገይረኩም ብሂወት ምህላዊ ኣነሲ እንታይ መልእ ለኢለኩም ወና ሓንቲ ይወልኩኩም ኦኬ እስከ ኣብ መጨረሻ ናይ ሳሙኤል ዕቁባ ይሓውና ኣዝዩ ደስ ዘብል ብዛዕባ ሶሻል ሚድያ ኣስተምህሮ ዝሃቦ ነይሩ ሞ ናብኡ ከብለኩም ፕሊስ ንታ ሩታ ግን ኣብ ጥቓ ዘለኹም ይሕዋት ሓብሕቡዋ ኣለይ መለ ይበልዋ ሕጂ እውን ኢድካ ምውጥዋጥ ይትረፍ ነንሕድኩም ተፋወሩ ነንሕድኩም ዝኾነ ነገራት ክትዛረቡ ትኽእሉ ኢኹም ግን ንሰብ ዝትንክፍ ንሰብ ናብ ሕማቕ ነገራት ዘፅድፍ ነገር ገዲፍኩም ተፋወሩ ጥራሕ ኢና ክንብል ንኽእል ካልእ ወለ ሓደ ንብሎ ነገር የለን እሞ ደጊምና ደጋጊምና ንሓውና መንግስተ ሰማያት ከምኡ ከዓ ስድራ ቤት ፅንዓት ይሃብ ይቐኒየለይ ሰሰናይ ናብኡ ክንከይድ ንኽእል ኢና ሕጂ ሶሻል ሚድያ by itself kemzi tiktok try special case mer social media by itself tuli masarahi isxa net masarahatin min tay titqemollu dima abaxa yimirkos malati lesi anasi kistaki bekakhile izi
كراخبك اي خيلين عاخا نزا كارا تدليخا نحماق نغير كتقمل لا تخيليخا تدليخا دما نصبوق نغير كتقمل لا تخيليخا مغبسري حقا خشين كتمغبنا تخيليخا مالتي سو اتكارا يكون انت حماق زخون زلو نتكاران من تاي تتقملو ناتكا بيرسبشن ويكا ناتكا اتمامتايو تي جيجا زخون زلو مالتي تيك توك فاست جروينج سوشيال ميديا تيك توك حسابك هتشطلو تيك توك برودكت راه مهرت راه هتشطلو تيك توك سيرفيس كاغلغلوت كاغ تشطلو تخيلي غا اب تيك توك جن باي ذا واي كلته ساعات افريج كاب 10 شمونته كساع 24 عامت زلوسه اب تيك توك كلته ساعات نمعالتي يوعل كل انت وهليلن مصنعات تغيرو تن اااتي خاطرين 2 اورز بير داي ኢማጂን ማርክ እንደ አዲክትድ እንደሆነ ይሄዳሉ ማርክ እንደ ሁሉ ፍሆናሉ 2 አወርስ ፐር ዴይ ማለት እንታይ ማለት ኦኬ ሌትስ ቶክ ነምበርስ እጅ ብዛዕባ ቁጥር ንዘር ምክንያቱ ቁጥር ማለት እንታይ ማለት ቁጥር ማለት ሪኢቶናቴ እናት ካን ዘይኮነ ቁጥር ማለት ሐቂ ማለት ቁጥር ማለት ፋክት ማለት ቁጥር ማለት ናይ ማንንም ሰብ ሪኢቶ ናይ ማንንም ሰብ ክሬታ ዘግድሶ ቋንቋ ናይ ሐቅ ማለት ሶብ ዘ ብቁጥር ሕጅ ንግድ ክልተ ሰዓት እንትዳን ማልት አብ ቲክቶክ ተጥፍ ኾንካ አወርሕ ክንደይ ሰዓታት ተጥፍ አለኻ አወርሒ 60 አወርስ ተጥፍ አለኻ 60 ሰዓት ተጥፍ አለኻ አብ ዓመት ድማ ኦልሞስት 800 ዝኸውን ሰዓት ተጥፍ አለኻ ማለት ሸሞንተ 100 ሰዓት ተጥፍ አለኻ ማለት ኦኬ ሸሞንተ 100 ሰዓት አብ ዓመት ተጥፍ አለኻ ሓደ ዲግሪ ፕሮግራም ክንደይ ሰዓት had a degree program 120 credit hours you 120 credit hours mal degree program mal se degree khut mahar mal had a bachelor kit geber 120 credit hours mal ka had a credit hour almost 10 shomont 15 sa'at gele selezi 120 zrobu 15 nher gerna yo kinde kemetsiu let's say 120 credit hours ضرب 15 تغيرنا شحن شمونت 100 ساعات كمصي اب تيك توك دم ما زغونه سب نور حيسوس ساعات بمدفع ب 10 تخلت تربحنا شوعات 120 ساعات نعمت يطفي مالتي سو زي مالتنا انت مالتنا يو اب كلت عامت لك كلت عامت مسجبركا اولموست شحن 440 ساعات كتطفيها እዘን አብ ክልተ ዓመት አብ ቲክቶክ ተጥፈን ግዜን ሓደ ተማሃራይ ዲግሪ ፕሮግራም ክማር ዘጥፈን ግዜን ሲ ዘ ሴም ዩ ኦልሞስት ናይ 300 ሰዓት ፍልሊ ይጥራዩ ክልተ ዓመትን ፈረቃን ወላሁን ገብሮ ንኸይላ ክልተ ዓመትን ፈረቃን አብ ቲክቶክ ተጥፈኦ ግዜ ሽሕን 800 ሰዓት ዩ ክልተ ዓመትን ፈረቃን እንተ ዳ ተማሃርካ ድማ ተን ሰዓታት እንተ ዳ ጸብጽብና ናይተን 3 ዓመት ደንገለ አብ ዲግሪ ተብለን the same hours ይ ማለት so okay አብ ቲክቶክ እንደዚህ ግዜ ትፈይካለኻ ዲግሪ ፕሮግራም ሓደ ድማ ከማኻ በቃ ዲግሪ ፕሮግራም ገብራሎ ማለት ስሐፍ ክልተ ዓመት ክንዱ ሰዓት ተጥፈን ከለኻ ሓደ ሰብ ድማ ዲግሪ ፕሮግራም ተማሂሩ ህይወቱ ይቀይራሎ ህይወቱ ስድሩ ይቀይራሎ ስሐፍ ድማ በህይወትካ ትቅልዳለኻ አብ ሶሻል ሚዲያ ማለት ገንዘብ ክትሞልሶ ትኸእሊኻ whatever status ክትሞልሶ ትኸእሊኻ ብዙሕ ነገር ክትሞልሶ ትኸእሊኻ ክትሞልሶ ዘይትኽእል ነገር one road way ግን times ዝበሃል ነገር አለ ግዜ ዝበሃል ነገር አለ one road ወላ ሓንቲ ናብነት እዛ ብዚያ ኣነ ሕጂ ምሳኻ ዝገብራ ሰዓዳ ሰዓትን ፍርኣን ግዜ ካብ ህይወተይ ክመልሳ ይክእልኒ ኣንዱ ክገብራ ይክእልኒ ሶ ኩሉ ግዜ ኣነ ንእምሮ እንታይ ኢለ ካሕቱ ክኽእል ኣለኒ አነ ግዜ ዘጥፋሉ ብጣዕሚ ኮንሽስ ክኾን ክኽእል ኣለኒ ብግዜ ኣይ ዶንት ኬር ብዛዕባ ገንዘበይ ብዛዕባ ካልእ ብዛዕባ ካልእ ገለገለ ዳት ማች ኬር ክገብር ኣይክእልኒ ግዜ ግን ማይ ኦውን ኣሰት ናተይ ረእስ ማል ናተይ ዝብሎ ነገር በቃ ፈጣሪ ዝሃበኒ ኣነሲ በቃ ኦውን ዝገብሮ ነገር ግዜ ሲ ኣብ ንዓይ ከዕብየንን ከበልፅገንን ወይ ንሕብረተሰበይ ሰርቭ እንዳገበርኩ ከዕብዮን ከበልፅጎን እንድ ዝጠቕመኒ ነገር ደ ዘሕልፎ ዘለኹ ዋላስ የባኹኖ እየ ዘለኹ ብሕፅር ዝበለ ግዜይ ሲ የውፍሮ ደ ዘለኹ ዋላስ የባኹኖ
am I investing my time or wasting my time ile kull gize every hour ngeza rasik hata khilalani because it's my life gize malet enta malet pieces of life malet iko ta hayot bemilta anta hanta abay himbasha khoyna si etana ameta dima ta hanta siso zello ata qoras himbasha malet so am I wasting my time or investing my time ile hasik khilalani zukhun niger gebir nkollo khomalet بخمزي مور اويرنس كحدر خيلي سو سبات اب سوشيال ميديا منسيات غزيوم يوفرو وديم زلو كلت ساعات انتدا زطفو خوينو زن كلت ساعات اطفي انا انت كركبالن مسيلكا لك انت ديجري بروجرام زتمهرسب زروخو خمو خركب خيلالني كومو عبيت كركب خيلال فلطت كركب خيلالني حد بروبلم سولف خبرولو زخيل سكيل كفلت خيلالن خبزونه سوشيال ميديا نات اونلي تيك توك ገንዘብ ከገብር ከኸላለን እንተኸይለ ፕሮዳክት ሸይጠሪ ሰርቪስ ሸይጠሪ ገንዘብ ከገብር ከኸላለን ኢንስፓይሬሽን ክረክብ ከኸላለን ከዓቢ ሞቲቬት ዝገብሩን ሰባት ክረክብ ከኸላለን ቡ እተንክልተ ሰዓት ንጥፈይ እንተ ዳ አዚ ተሪፉ ነፍሱ ወከፍክልተ ሰዓት አብ ቲክቶክ ዘጥፈ እንዴ አብ ሶሻል ሚዲያ ዘጥፈ ናዓይሲ ዘዕብያን በርናዓይ ከጥፋ ዝኸላ ይኮና ከጥፋ ዝኸላ ኾና ይብለን ሕጅን ሪዮ ዘለና ነገር ግን አብ ሶሻል ሚዲያ ሰብ بسنك سوشيال ميديا مينتال هيلث ايشو يزغبر زلو بخمي مينتال هيلث ايشو يغبرالو باربع اربع حموش فاكتورز كنتاكس نخيلينا حدا ادكشن ولفي لك اخم شيغارا كم مستا كم زخون عينت ولفي سوشيال ميديا ولفي خوينو مالتي دوبامين ريليس يغبر نحر خوينو قال بوست تغبر كلالك ولفو خوينو بوست زي غيركا ويك اب سوشيال ميديا اتيغا انت دا زيري اخا بقى የእምሮ ኸስ you know ከምዚ ልከብ ሽጋራ ተዚ ሲሕብካ ዝፈዝስ ኮም ይኸውን ማለት እዩ ካላይ ዘክራ ሓንቲ ነገር ካንታ ክዝክር ኣለካ ዘዓበ ናትካ ራእስ ማል የእምሮ ኸ እዩ ዘዓበ ናትካ ራእስ ማል ብድሕሪኡ ግዜኻ ማለት እዩ ንክልትየን ኢኻ ኣታክስ ገብረካ ዘሎ ካላይ ብብዝሒ ሶሻል ሚድያ ዝጥቀሙ ሰባት ብብዝሒ ኢንሴኪሪቲ ኣለዎም ببزحي insecurity اللو insecurity مالت انتاي مالت insecurity مالت نفس متحات مالت نفس متحات مالت مغنياتو اب سوشال ميديا سي نابنت سغا سليل لغا لسي نبل بالي vacation كيت كا اندا سراح خان كل لغا اندا سعار كا اندا تقلس كا بيوت كا ፖስት ይትገብረልና ሊኻ አባሊ ምስከትካ ሃይላይት ፍሪልናትካ ኢትስ ዘበለጸ ቨርዥን ኦፍ ዩር ላይፍ ኢትስ ዘበለጸ ቨርዥን ኦፍ ዩር ላይፍ ንዓይኻ ፖስት ይትገብረልና በቃ ምስ ማሐዙትካ ሪኻ ምስ ዕሩኽትካ ገለኾንካ ኡ ፖስት ጌርካ አብ ዓመት ዲኹል ታዓመት ገለ ሰሪሕካ ዝኸድካ እዩኮ ንዑ ፖስት ይትገብረልና ዲስ ኢስ ማይ ላይፍ ገለ ትብለና ሶሻል ሚድያ ብምሉእ ፌክ እዩ ብምሉእ ሓሶት እዩ ኣብ ሶሻል ሚድያ ቃንዛ ጓሂ እህህታ ገለገለ ኣይሸየጥኒ ዝገዝኦ ሰብ የለን ሶ ነቶም ሰባታዊ ዘለዉ ክተቕንኦም ስለ ዘለካ ሂወትካ ኣይኮነን ሓሶት እዩ ሓሶት እዩ ባይዘወ ከምዚ ፒር ሓሶት ገለ እዩ ሶሻል ሚድያ 90% 10% ሓቂ ክኸውን ኽእል 90% ግን ነቲ ናይ ባሊ ሂወትካ ሓንሳ ኣብ 4ዕተ ዓመት ዝረኸብካ ኢኻ ፖስት ጌርካ ዲስ ኢስ ማይ ላይፍ ገለ ትብለና ዘለካ ማለት ኩሉ ሰብ ሽዑ እንታይ ይኸውን ዋ ሰሎሞን ከምዚ ገይሩ ኣብ ከምዚ በፂሑ ኣነ ግን በቃ ድሕር ሰብ ተሪፈ ኣለኹ ኣትሊስት ኣነ በቃ ኣብዚኣ ተዓፅዮ ኣለኹ እሱ ግን ከምዚ ይገብር ኣሎ ኢሉ ኢንሰኪሪቲ ነፍሰ ምትሓት ይገብር ማለት እዩ ነፍሰ ምትሓት ንድሕር ገይሩ ድማ ኣብ ውሳነታቱን ኣብ ናይ ሂወቱ ነገራትን ማዓፅልዎ ኣሎ ሳልሳይ ሶሻል ካረንሲ ዝበሃል ነገር ኣሎ ማሕበራዊ ካረንሲ ማሕበራዊ ካረንሲ ማለት እንታይ ማለት እዩ ማሕበራዊ ባጤራ ማለት እንታይ ማለት እዩ ላይክ ሸር ኮመንት ሳብስክራይብ انت دا ازي بلكا خوينو انا عم ببقسي تيك توك شور يا بزعبا سوشال ميديا ويون كيدنا خيدنا دما بزعبا تيك توك تيك توك حدا سبيشال اجندا اوكي بزعبا تيك توك نزار ابن خيلينا ድሕሪኡ ሜይ ብዛዕባ ሶሻል ሚድያ እውን ሕቶ ይህልወካ ኸውን እዩ ናይ ቲክቶክ እንድሕር ርኢናዮ
كم حدا سبيشال كيز الى نريو ناي تيك توك مالتي كمي مالتنا يو سبيشال كيز كنبلن كلنا تيك توك كم حدا درب معير زلو سوشيال ميديا ابلكيشن زي كم توم كالوت بملوم ابسليكم فاليز فريو ابلكيشنات ويتش از امريكاز فريو ساتهم درب معير يبلومن دبل ستاندرد يبلومن تيك توك جن درب معيري كلته ميلتين بوت زلو ابلكيشن مالتي كلته ميلتين بوت كبلن كلهو مال انتي مالته كلته ديستلو كلته قرع علو اتحاد قرع ن تشاينا وين تراي زبسللو قرع كونن كلو اتحاد قرع ويك اتحاد بوت جن نمولو عالم زتقملو ديستي مالتي زديستي نبلوزلنا ويك زورع نبلوزلنا دما بقانقنا سلام دحندو سلامي مرحبا تعال انا حوي معباي معباي حونا هبطومي هراي زي لينك واتس ايزر لو ناتكم ديو برازر وتسفيت سلامون تبلديا وتسفيت سلامون هدا نسكت هو هو انسى انا لك تسفيت سلامون انا سيزي قالكو بكا حوينا لكم سهول لكم صقم دلو يكونن حويو مناسي حوي ابن رويا لو هبطم كا تزراهم مالتي بجد قلتهم ايو زوجي ده ينزل كذب اجي اجي اصاب على كل يوم مزاد وجهي اه في كيها ويدي